ባይቶ ጸጥታ ውድብ ሕቡራት ሃገራት ብኣሜሪካ ዝተነድፈ ፕሬዚደንት ኣሜሪካ ዶናልድ ትራምፕ ዘቕረቦ 20 ነጥብታት ዝሓዘ ውጥን ደጊፉ። ምምስራት ዓለም ለኻዊ ሓይሊ ምርግጋእ ሓደ ካብቶም ኣብቲ ውጥን ዝሰፈሩ ነጥብታት ኮይኑ፣ ኣሜሪካ ከም እትብሎ ድማ ብብዙሓት ሽመን ዘይተጠቕሳ ሃገራት ኣበርክቶ ክገብራ እየን። እቲ ውሳነ ብ13 ሃገራት ማለት ዓባይ ብሪጣንያ፣ ፈረንሳ፣ ሶማልያ ሓዊሱ ድጋፍ ዝረኸበ ኮይኑ፣ ዝኾነት ኣንጻር እቲ እማመ ዘድመጸት ሃገር ድማ የላን። ሩስያን ቻይናን ግን ድምፀን ካብ ምሃብ ተቖጢበን። ነዚ ውጥን ምቕባል ኣብ ምድልዳል ተኹሲ ደው ምባል ኣገዳሲ ስጉምቲ እዩ ክብል ወሃቢ ቃል ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተሬዝ ገሊጹ። ሓማስ ነቲ ውሳነ መሰላትን ጠለባትን ፍልስጤማውያን ከማልእ ከም ዘይክእል ብምግላጽ ነጺግዎ ኣሎ። ሓማስ ነቲ ውሳነ ምስ ተመሓላለፈ ኣብ ቴሌግራም ኣብ ዘስፈሮ ጽሑፍ፣ እቲ ውጥን ኣብ ልዕሊ ወሽመጥ ቃዛ ኣገባባት ኣህጉራዊ ስርዓት ክግበር ዘገድድ ብምዃኑ ህዝብናን ውድባቱን ኣይቅበልዎን እዮም ኢሉ። ኣብ ወሽመጥ ቃዛ ከምኡ እውን ነቲ ዕጥቂ ንምፍታሕ ዝተፈላለዩ ዕማማታት ዘፈጽም ዓለም ለኻዊ ሓይሊ ምምዳብ ዘይሻራውነት ከም ዘይብሉ፣ ነቲ ጎበጣ ናብ ዝደገፍ ወገን ናይቲ ግጭት ይቕይሮ ክብል ወሲኹ ገሊጹ። ብመሰረት እቲ ውሳነ እቲ ሓይሊ ዕማም ምስ እስራኤልን ግብጽን ከምኡ እውን ምስ ሓድሽ ዝሰልጠነን ዝተመርመረን ሓይሊ ፖሊስ ፍልስጤም ብምትሕብባር ደቡባዊ ከባቢታት ንምውሓስን ንሓማስ ሓዊሱ መንግስታዊ ዘይኮኑ ዕጡቓት ጉጅለታት ብቐዋምነት ዕጥቂ ናይ ምፍታሕ መስርሕን ንምርግጋጽን ክሰርሕ እዩ። ክሳብ ሕጂ ኣብ ቃዛ ዝርከቡ ፖሊስ ብትእዛዝ ሓማስ ዝንቀሳቐሱ ምዃኖም ይፍለጥ። ኣምባሳደር ኣሜሪካ ኣብ ውድብ ሕቡራት ሃገራት ማይክ ዌልስ ንቤት ምኽሪ ጸጥታ ኣብ ዝሃቦ መግለጺ፣ እቲ ዓለም ለኻዊ ሓይሊ ምርግጋእ ዝብልዎ ሓድሽ ከቕምዎ ዝመድቡ ዘለዉ ሓይሊ ነቲ ከባቢ ውሕስነት ናይ ምርግጋጽ፣ ምውጋድ ወተሃደራት ቃዛ ምድጋፍ፣ ከምኡ ድማ ኣብ ትሕተ ቅርጺ ግብረ ሽበራውያን ምፍራስ፣ ኣጽዋር ምእላይን ድሕነት ሲቪላውያን ፍልስጤማውያን ናይ ምርግጋጽ ዕማምን ክሳተፍ ምዃኑ ገሊጹ ኣሎ። ብተወሳኺ ባይቶ ጸጥታ ቦርድ ሰላም ዝተባህለ መሰጋገሪ ኣካል ምሕደራ ንምቋም እውን ተሰማሚዑ ኣሎ። እዚ ኣካል እዚ ምሕደራ ቴክኖክራት ፍልስጤም ዘይፖለቲካዊ ኮሚተ ዝከታተልን ዳግመ ህንጸት ቃዛን ኣወሃባ ሰብኣዊ ሓገዛትን ዝከታተል እዩ። ድሕሪ ናይ 2 ዓመት ኲናት ንዳግመ ህንጸት ቃዛ ዝውዕል ፋይናንስ ካብቲ ብባንኪ ዓለም ዝድገፍ ትራስት ፋንድ ከም ዝመጽእ እቲ ውጥን ይሕብር። ብመሰረት እቲ ውሳነ ክልቲኦም ኣህጉራዊ ሓይሊ ምርግጋእን ባይቶ ጸጥታ ቦርድ ሰላምን ኣብ ጎኒ ፍልስጤም ኮሚተ ሓይሊ ፖሊስን ኮይኖም ክሰርሑ እዮም። ትራምፕ ንውሳነ ባይቶ ጸጥታ ታሪኻዊ ክብል ብምግላጽ፣ ባይቶ ጸጥታ ቦርድ ሰላም ኣፍልጦ ዝወሃበሉን ዝድገፈሉን መንገዲ ኣብ ቀረባ እዋን ክግለጽ ምዃኑ ገሊጹ ኣሎ። ንሱ ኣቦ ወንበር ክኸውን ትጽቢት ይግበር። እቲ ውሳነ ዘይከምቲ ኣቐዲሙ ዝቐረበ ንድፊ ናብ ርእሰ ውሳነን መንግስትነት ፍልስጤምን ዝወስድ ተኣማንነት ዘለዎ መንግስቲ ይጠቅስ። እዚ ሓያሎ ኣባላት እቲ ቤት ምኽሪ ዝድግፎ እዩ። እስራኤል ምስረታ ሃገረ ፍልስጤም ኣትሪራ ትቃወም እያ። ወሰንቲ ሃገራት ዓረብ ንነደፍቲ እቲ ውሳነ ርእሰ ውሳነ ፍልስጤም ኣብቲ ውጥን ከእትዋ ጸቕጢ ገይረን ነይረን እየን። ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ኣህጉሩ ኣሜሪካ F-35 ዝዓይነተን ኣመና ምዕቡላት ነፈርቲ ውግእ ንስዑድ ዓረብ ክትሸይጥ ምዃና ኣፍሊጡ። ፕሬዚደንት ኣሜሪካ ዶናልድ ትራምፕ ምስ ወራሲ ዓራት ስዑድ ዓረብ መሐመድ ቢን ሰልማን ኣብ ዋይት ሃውስ ቅድሚ ምርኻቡ እዩ ብዛዕባ መሸጣ እተን ነፈርቲ ውግእ ዝገለጸ። ንሱ ኣብ መግለጺኡ F-35 ናብ ስዑድ ዓረብ ክንሸይጥ ኢና፣ ዓበይቲ መሻርክትና እዮም ክብል እዩ ተዛሪቡ። መሐመድ ቢን ሰልማንን ትራምፕን ብዛዕባ ስምምዕ ምክልኻልን ሲቪላዊ ኒውክለራዊ ሓይልን ክዛተዩ ትጽቢት ይግበር። ወራሲ ዓራት ንግስነት ስዑድ ዓረብ መሐመድ ቢን ሰልማን ናብ ሕቡራት መንግስታት ኣሜሪካ ድሕሪ 7 ዓመታት እዩ ንመጀመርታ እዋን ምብጻሕ ዝገብር ዘሎ። ትራምፕን ወራሲ ዓራት ንግስነት ስዑድ ዓረብ መሐመድ ቢን ሰልማንን ዝሓለፈ ወርሒ ግንቦት እውን ኣብ ሪያድ ተራኺቦም እዮም። ኣሜሪካ ንስዑድ ዓረብ 142 ሚልዮን ዶላር ዝግመት ኣጽዋር ንኽትሸይጥ ተሰማሚዓ እያ። ጻዕዳ ገዛ ከም ዝገልጾ ነቲ ስምምዕ ኣብ ታሪኽ እቲ ዝዓበየ ክብል ገሊጽዎ ዘሎ ኮይኑ፣ ብተወሳኺ 600 ቢልዮን ዶላር ወፍሪ ዘጠቓለለ ስምምዕ እውን ክግበር እዩ። ከም ዝፍለጥ ስዑድ ዓረብ ካብ ሕቡራት መንግስታት ኣሜሪካ ብእትዕድጎ ብዝሒ ኣጽዋር ኣብ ቅድሚት እትስራዕ ሃገር እያ። ሰበ ስልጣን ምክልኻል ኣሜሪካ ብዛዕባ መሸጣታ ኣብ ዓለምና ዝማዕበለት F-35 ዝዓይነታ ነፋሪት ውግእ ብዝምልከት ስክፍታ ከም ጸንሖም ይፍለጥ። እቲ ስክፍትኦም ድማ ብጀካቲ እተን ነፈርቲ ንስዑድ ዓረብ ዝህብኦ ሓይሊ፣ ስዑድ ዓረብ ንቴክኖሎጂ ናይተን ነፈርቲ ምስ ቻይና ከይትካፈል እዩ ስግኣት ጸኒሕዎም። ስዑድ ዓረብን ቻይናን ናይ ጸጥታን ሓበሬታን ምልውዋጥን ስምምዕ ከም ዘለወን ይፍለጥ። እስራኤል እውን እቲ መሸጣ ኣጽዋር ንጸጥታኣ ስግኣት ከስዕበላ ከም ዝኽእል ገሊጻ ነይራ እያ። እስራኤል ኣብ ማእከላይ ምብራቕ ቀንዲ መሓዛ ኣሜሪካ ኮይና፣ ኣብቲ ዞባ እታ እንኮ F-35 ዝዓይነተን ነፈርቲ ውግእ ዘለዋ ሃገር እያ። በዚ ሕጂ ተገይሩ ዘሎ ስምምዕ ድማ ኣብ ማእከላይ ምብራቕ ድሕሪ እስራኤል ስዑድ ዓረብ F-35 እትውንን ካልኣይቲ ሃገር ናይቲ ዞባ ክትከውን እያ። ኤርትራ ሰበ ስልጣን ኢትዮጵያ ብዛዕባኣ ተጋራጫዊ መግለጺታት ብምሃብ ንማሕበረሰብ ዓለም ከደናግሩ ይፍትኑ ምህላዎም ከሲሳ። እዚ ተባሂሉ ዘሎ ድማ ሚኒስተር ዜና ኤርትራ የማነ ገብረ መስቀል ነቲ ሚኒስተር ወጻኢ ጉዳያት ኢትዮጵያ ጊደዎን ጢሞቴዎስ ከምኡ ድማ ሓደ ካብ ላዕለዎት ወተሃደራውያን መራሕቲ ኢትዮጵያ ዝኾነ ዘውዱ በላይ ብዝሃቦ መግለጺ ብምጥቃስ እዩ። ኢትዮጵያ ንማሕበረሰብ ዓለም ካልእ መግለጺ ትህብ፣ ኣብ ውሽጢ ሃገራ ድማ ካልእ መግለጺ ብምሃብ ተጋራጫዊ መግለጺታት ብምሃብ ከተደናግር ትፍትን ኣላ ክብል እዩ ገሊጹ። ሚኒስተር ዜና ኤርትራ የማነ ገብረ መስቀል ኣብ መግለጺኡ ዝሓለፈ ሓሙስ ሚኒስተር ጉዳያት ወጻኢ ኢትዮጵያ ንማሕበረሰብ ዓለም ዲፕሎማስያዊ ብዝነበረ ቋንቋ ብእንግሊዝ ገይሩ ኣብ ዘስምዖ መግለጺ ኢትዮጵያ ንባሕሪ ንምብጻሕ እተካይዶ ዘላ ናይ 2 ዓመት ጎስጓስ ከም ናይ ነፍሰ ምክልኻል ገይሩ ክርእዮ እዩ ፈቲኑ። ንዝሓለፈ 2 ዓመታት ግን ሰበ ስልጣን ኢትዮጵያ ልኡላዊ ተበጻሕነት ባሕሪ ዝበልዎ ንምርካብ ወተሃደራዊ ስጉምቲ ክወስዱ ከም ዝኽእሉ ብተደጋጋሚ ከፈራርሑ ጸኒሖም እዮም። መደረ ሚኒስተር ጉዳያት ወጻኢ ግን ካብዚ ናይ ወተሃደራዊ ምፍርራሕ ንምጥምዛዝ ብዲፕሎማሰኛታት ወጻኢ ሃገራትን ኣህጉራውያን ተዓዘብትን ዝያዳ ርትዓዊ ንኽመስል ዝተዳለወ ብዝመስል ቋንቋ እዩ ተዛሪቡ። እንተኾነ ድሕሪ ሓደ መዓልቲ እቲ ሚኒስተር ጉዳያት ወጻኢ ብጥንቃቐ ዘስምዖ መደረ ካብ ወተሃደራዊ መሪሕነት ኢትዮጵያ ዝተፈለየ መልእኽቲ እዩ ወጺኡ። ኣብ ሓይልታት ምክልኻል ኢትዮጵያ ላዕለዋይ ጀነራል ኣብ ውሽጢ እቲ ሃገር ዝንቀሳቐሱ ዝተፈላለዩ ዕጡቓት ጉጅለታት ካብቲ ዝገብርዎ ዘለዉ ምንቅስቓስ ክቁጠቡን ሰራዊት ኢትዮጵያ ድማ ንዝዓበየ ተልእኾ ይዳሎ ኣሎ ብምባል ምስቲ ብሚኒስተር ወጻኢ ጉዳያት እታ ሃገር ዝተዋህበ ብዝጋራጮ መልክዕ ብኣምሓርኛ መግለጺ ሂቡ። እዚ ድማ መቐጸልታ ናይቲ ናይ ሰልፊ ብልጽግና ፖለቲካውያንን ወተሃደራውያንን መራሕቲ ንናይ ውሽጢ ሃገር ተኸታተሊኦም ዘመሓላልፍዎ ዘለዉ ውግእ ዘሳውር ተዘዋዋሪ መግለጺ እዩ። ኣብ ገለገለ እዋን ድማ ብቐጥታ እዮም መግለጺ ዝህቡ ዘለዉ ብምባል ሚኒስተር ዜና ኤርትራ የማነ ገብረ መስቀል ነቲ ብወገን ኢትዮጵያ ዝወሃብ ዘሎ መግለጺታት ግብረ መልሲ ሂቡሎ። ከም ዝፍለጥ ኣብ ዝሓለፈ ቀረባ መዓልታት ሚኒስተር ወጻኢ ጉዳያት ኢትዮጵያ ጊደዎን ጢሞቴዎስ ኤርትራ ኣብቲ ዞባ ዘይምርግጋእ ትፈጥር ኣላ ኢሉ ክኸሰስ እንከሎ ፖሊሲኣ ከተመሓይሽ ማሕበረሰብ ዓለም ጸቕጢ ክገብር ጻውዒት ኣቕሪቡ ነይሩ እዩ። ኣብቲ መግለጺኡ ድማ ኢትዮጵያ ንጉዳይ ባሕሪ ብዲፕሎማስያዊ መንገዲ ትደልዮ ከም ዘላ ዘምስል መግለጺ ሂቡ እኳ እንተነበረ ብወተሃደራውያን መራሕታ ግን ብናይ ውሽጢ ዓዲ ቋንቋ ማለት ኣምሓርኛ ሰራዊት እቲ ሃገር ንዝዓበየ ጉዳይ ይዳሎ ከም ዘሎ ዝገልጽ መግለጺ እዩ ወጺኡ ዝነበረ። እቲ ሓደ መግለጺ ከኣ ብቋንቋ እንግሊሽ ንማሕበረሰብ ዓለም ብፍላይ ድማ ነቶም ዝረኸቦም ዲፕሎማሰኛታት ዘቕንዐ ኮይኑ እቲ ካልእ ግን ንውሽጣዊ ሃልኪ ብቋንቋ ኣምሓርኛ ማለት ብናይ ውሽጢ ዓዲ ቋንቋ ዝተዋህበ መግለጺ እዩ ነይሩ። ነዚ ጠቒሱ እዩ ከኣ ብወገን ኤርትራ ሚኒስተር ዜና ኤርትራ የማነ ገብረ መስቀል ግብረ መልሲ ሂቡ ዝርከብ። ኤርትራ ቅድሚ ሕጂ እውን ብመንገዲ ሚኒስተር ዜና የማነ ገብረ መስቀል ገይራ ነቲ ሚኒስተር ወጻኢ ጉዳያት ኢትዮጵያ ጊደዎን ጢሞቴዎስ ሂብዎ ዝነበረ መግለጺ ሂባቶ ኣብ ዝነበረት ግብረ መልሲ ኢትዮጵያ ዘለዋ ውሽጣዊ ግርጭታት ካብ ናይ ገዛእ ርእሳ ጉድለትን ፖለቲካዊ ምሕደራን ስርዓትን ዝሰዓበ ምዃኑ ንምሕባእ ንኤርትራ ከም ምስምስ ትጥቀመላ ኣላ ብምባል ግብረ መልሲ ሂቡ ነይሩ እዩ። እዚ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ዲፕሎማስያዊ ወጥርን ምትፍናንን ናብ ኲናት ከይዓርግ ስክፍታ ፈጢሩ ከም ዝርከብ ይሕበር። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።